ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ትካላት ስለያ ኢትዮጵያን ኬንያን ከተሓባበሩ ምስምምዖም፣ ኣብ ኢትዮጵያ ብዛዕባ ዝተጨውዩ ክልተ ደቡብ ኮርያውያን ዘሎ ሓበሬታ፣ ንኤርትራን የመንን ኣብ ዘራኽብ ከባቢታት ቀይሕ ባሕሪ ኣጋጢሙ ዘሎ መጥቃዕቲ፣ ሚኒስትር ዜና ኤርትራ ብዛዕባ እቲ ዩክሬን ተቕርቦ ዘላ ኣጽዋራት ምዕራብ ኣብ መሬት ሩስያ ናይ ምጥቃም ሕቶ ኣመልኪቱ ሂብዎ ዘሎ ርእይቶ፣ ሶማል ሕጂ እውን ብጀካ ንመንገዲ ኣየር ኢትዮጵያ ንዱባይ መንገዲ ኣየር እውን መጠንቀቕታ ምስዳዳን፣ ኣብ ቦትስዋና ተረኺባ ብዛዕባ ዘላ ፍልይቲ ኣልማዝ ዝምልከት ዝወፀ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትካላት ስለያ ሃገራት ኢትዮጵያን ኬንያን እቲ ብመንግስቲ ኢትዮጵያ ሸነ ተባሂሉ ዝጽዋዕ፣ ንነፍሱ ድማ ሰራዊት ሓርነት ኦሮሞ ኢሉ ዝጽዋዕ ዕጡቕ ጉጅለ፣ ምስቲ ኣብ ሶማል ዝንቀሳቐስ ግብረ ሽበራዊ ጉጅለ ኣልሸባብ ቀጥታዊ ርክባት ጀሚሩ ብምባል ከሲሶም። እዞም ትካላት ስለያ ናይ ኢትዮጵያን ኬንያን ኣብቲ ኣውፂኦሞ ዘለዉ መግለጺ፣ እቲ ብመንግስቲ ኢትዮጵያ ሸነ ተባሂሉ ዝጽዋዕ ሰራዊት ሓርነት ኦሮሞ ምስ ኣልሸባብ ተሓባቢሩ ንጸጥታዊ ውሕስነት ናይቲ ዞባ ንምርባሽ ይሰርሕ ኣሎ እዮም ኢሎም ከሲሶም። እዚ ክስታት በዞም ናይ ስለያ ትካላት ዕላዊ ኮይኑ ዘሎ፣ ዳይሬክተር ትካል ስለያ ኬንያ ኑረዲን መሐመድ ሓጂ ዝመርሖ ጉጅለ ልኡኽ ናብ ኣዲስ ኣበባ ኣብ ዝገበሮ ምብጻሕ እዩ። እቲ ጉጅለ ልኡኽ ብዳይሬክተር ጀነራል ትካል ስለያ ኢትዮጵያ ወይ ኒስ ኣምባሳደር ነድዋን ሑሴን ስነ ስርዓት ምቕባል ዝተገብረሉ ኮይኑ፣ ክልቲኦም ትካላት ስለያ ከተሓባበሩ ድማ ምርድዳእ ተገይሩ ከም ዘሎ ተገሊጹ። ኒስ ማለት ትካል ስለያ ኢትዮጵያ ኣውፂዎ ኣብ ዘሎ መግለጺ፣ ኣብ መንጎ ክልቲኦም ትካላት ስለያ ኣቐዲሙ ናይ ምርድዳእ ሰነድ ተፈሪሙ ከም ዝነበረ ክሕብር እንከሎ፣ እቲ ሰነድ ከኣ ክልቲአን ሃገራት ንጸጥታዊ ውሕስነተን ሓደጋ ኣብ ዝኾኑ ጉዳያት ኣብ ዶባት ክልቲአን ሃገራት ናይ ስለያ ምትሕብባር ክገብራ ዘረዳድእ ምዃኑ እውን ገሊጹ። ኒስ ብተወሳኺ ነቲ ሸነ ኢሉ ዝጸውዖ ሰራዊት ሓርነት ኦሮሞ ኣብ ደቡባዊ ከባቢታት ኣብ ዘይሕጋዊ ንጥፈታት ተዋፊሩ ኣሎ ክብል እንከሎ፣ እቲ ዘይሕጋዊ ንጥፈታት ድማ ኮንትሮባንድ፣ ምስግጋር ዘይሕጋዊ ኣጽዋር፣ ከምኡ ድማ ዘይሕጋዊ ዕደና ዘጠቓለለ ከም ዝኾነ ሓቢሩ። ኒስ ብተወሳኺ እዚ ዕጡቕ ጉጅለ ክልተ ደቡብ ኮርያውያን ብምጭዋይ ንኣልሸባብ የሕሊፉ ሂቡ ኢሉ ክኸስስ እንከሎ፣ ምስ ኣልሸባብ ከኣ ቀጥታዊ ርክባት ከም ዘለዎን ኣብ መንጎ ክልቲኦም ድማ ኣብቲ ዞባ ጸጥታዊ ዘይውሕስነት ንምፍጣር ምርድዳእ ከም ዘሎን እዩ ኒስ ኣብ መግለጺኡ ሓቢሩ ዝርከብ። ነዚ ብሰራዊት ሓርነት ኦሮሞን ኣልሸባብን ዝገጥሞም ዘሎ ሓደጋታት ንምብዳህ ድማ ኬንያን ኢትዮጵያን ምትሕብባር ክገብራ ወሲነን ከም ዘለዋን፣ ብፍላይ ድማ ኣብ መዳይ ስለያ ርክባተን ከጠናኽራ ወሲነን ምህላወን እዚ ሕጂ ወፂኡ ዘሎ መግለጺ ሓቢሩ ኣሎ። ብተወሳኺ ትካላት ስለያ ኢትዮጵያን ኬንያን ኣብ ሱዳንን ደቡብ ሱዳንን ዘሎ ግጭታት ብሰላማዊ መንገዲ ንምፍታሕ ዝከኣለሉ መንገድታት ኣመልኪቶም እውን ከም ዝዘተዩ ተገሊጹ። ብዛዕባ እቶም ብኣልሸባብ ተጨውዮም ኣለዉ ዝበሃል ዘሎ ደቡብ ኮርያውያን ዜጋታት ክሳብ ሕጂ እንታይ ምዕባለታት ተበጺሑ ኣሎ ዝርዝር ሓበሬታ እኳ እንተዘየለ፣ ኣብ ዝሓለፈ ሰሙን ግን ኣብ ከባቢ ዶብ ኢትዮጵያን ኬንያን ከም ዝተጨወዩን ብሸነ ድማ ንኣልሸባብ ከም ዝተረከቡን እዩ መንግስቲ ኢትዮጵያ ዝኸስስ ዘሎ። ሮይተርስ ኣብ ዘውፅኦ ዜና ድማ ሓደ ናይቲ እቶም ኮርያውያን ዝተጨወዩሉ ከባቢ ምምሕዳር ኣብ ዝሃቦ ምስክርነት፣ ሓደ ካብቶም ዝተጨውዩ ኮርያውያን እታ ሒዝዋ ዝነበረ ሞባይል ናታ GPS ኣብ ከባቢ ዶብ ኢትዮጵያ ከም ዘሎ የርኢ ከም ዝነበረ፣ ድሕሪኡ ግን እታ ቴሌፎን ስለ ዘጥፍእዋ ክከታተልዎ ከም ዘይከኣሉ እዩ ገሊጹ። ከም ዝፍለጥ ሰራዊት ሓርነት ኦሮሞ ብመንግስቲ ኢትዮጵያ ግብረ ሽበራዊ ውድብ ተባሂሉ ዝተመደበ ኮይኑ፣ ኣብ ዝተፈላለየ እዋን ከኣ ዕጥቁ ንኸውርድ፣ ምስ መንግስቲ ኢትዮጵያ ድማ ብሰላማዊ መንገዲ ፍልልያቱ ንኽፈትሕ ጻውዒት ተገይሩ ርክባት ገይሩ ይፈልጥ እዩ። ይኹን እምበር ክሳብ ሕጂ ኣብ መንጎ ኢትዮጵያን እዚ ዕጡቕ ጉጅለን ስምምዕ ክግበር ዘይከኣለ ዘሎ ኮይኑ፣ ኣብ ታንዛንያ ዝተገብረ ዘተ እውን ብዘይ ፍረ ድሕሪ ምዝዛሙ፣ ኣብ መንጎ እቲ ዕጡቕ ጉጅለን መንግስቲ ዝካየድ ግጭታት ኣብ ዝተፈላለዩ ከባቢታት ኢትዮጵያ ይቕጽል እዩ ዘሎ። ኣብ ቀይሕ ባሕሪ ንኤርትራን የመንን ኣብ ዝፈልግ ከባቢታት ቀይሕ ባሕሪ ኣብ ልዕሊ ሓንቲ ባንዴራ ግሪክ ሰቒላ ዝነበረት መርከብ ብዕጡቓት ሑቲ ድሕሪ ዝተፈጸመ መጥቃዕቲ ኣብታ መርከብ ምቅጻል ብምግጣሙ ሰራሕተኛታታን መራሕታን ብናይ ሕብረት ኤውሮጳ ልፍንታዊ ሓይሊ ክድሕኑ ከም ዝኸኣሉ ተገሊጹ። እታ ሕጂ ኣብቲ ንኤርትራን የመንን ዝፈሊ ገማግም ቀይሕ ባሕሪ መጥቃዕቲ ኣጋጢምዋ ዘሎ መርከብ ባንዴራ ግሪክ ሰቒላ ዝነበረት ናይ ንግዲ መርከብ ምዃና ተገሊጹ ዘሎ ኮይኑ፣ ኣብ ክልተ ንኣሽቱ ጀላቡ ዝነበሩ ዕጡቓት ናብታ መርከብ ምስ ቀረቡ ምልውዋጥ ተኹሲ ከም ዝገበሩን እቲ ምልውዋጥ ተኹሲ ኣብ ዝሓየለሉ እዋን ድማ እታ መርከብ ብሚሳይል ድዩ ወይ ሰብ ኣልቦ ነፋሪት ዘይተፈልጠ መጥቃዕቲ ከም ዘጋጠማን ብድሕሪኡ ድማ ምቅጻል ምስ ጀመረ ናይ ሕብረት ኤውሮጳ ልፍንታዊ ሓይሊ ነታ መርከብ ክረድእ ብምምጻእ ነቶም ሰራሕተኛታት ናብ ጅቡቲ ከም ዘግዓዞም ተገሊጹ ኣሎ። እዛ ካብ ዒራቕ ናብ ርእሰ ከተማ ግሪክ ኣቴንስ ተምርሕ ዝነበረት ብሓደ ደልታ ዝበሃል ትካል እትካየድ መርከብ እቲ ዘጋጠመ መጥቃዕቲ ፈኲስ ዝኾነ መጉዳእቲ ኣውሪድላ ከም ዘሎን መንገዳ ክትቅጽል ከኣ መደብ ከም ዘሎ ተገሊጹ። ሑቲ ብዛዕባ እዚ መጥቃዕቲ ዝሃቦ መግለጺ እኳ እንተዘይሃለወ፣ ናይ ዓባይ ብሪጣንያ ጸጥታን ምንቅስቓስን ባሕሪ ዝከታተል ትካል በቲ መስመር ዝሓልፋ መራኽብ ጥንቃቐ ክገብራ እዩ ኣተሓሳሲቡ ዘሎ። መንግስቲ ሶማል ሕጂ እውን ደጊሙ መንገዲ ኣየር ኢትዮጵያ ንልኡላውነት ሶማል ጥሒሱ ብምባል፣ ከምኡውን ኣቐዲሙ ዝቐረበሉ መተሓሳሰቢ ኣየተግበረን ኢሉ ብምኽሳስ፣ ናብታ ሃገር ዝግበር በረራታት እቲ መንገዲ ኣየር ደው ከብሎ ምዃኑ ኣጠንቂቑ። መንገዲ ኣየር ኢትዮጵያ ናብ ርእሰ ከተማ ርእሰ ምምሕዳር ሶማሊላንድ ዝኾነት ሃርጌሳ ዝገብሮ በረራታት ናብ ሶማሊላንድ ኢሉ ስለ ዝጠቐሶ እዩ እቲ ክርክር ተላዒሉ ዘሎ። በዓል መዚ ኣቪዬሽን ሶማል ነቲ መንገዲ ኣየር ናይ ኢትዮጵያ ሃርጌሳ ሶማሊላንድ ኣብ ክንዲ ምባል ሃርጌሳ ሶማል ኢሉ ክእርሞ ክሳብ ጽባሕ ዓርቢ 23 ነሓሰ መዘኻኸሪ ኣቐሚጡ ኣሎ። ንሱ ምስ ዘይከውን ግን ካብታ ዕለት እቲኣ ኣትሒዙ ናብ ሃርጌሳ ዝግበር በረራታት ክቋረጽ ምዃኑ ኣጠንቂቑ ኣሎ። ዳይሬክተር ሲቪል ኣቪዬሽን ኢትዮጵያ ጌታቸው መንግስተ ብዛዕባ እቲ ጉዳይ ከም ዝሰምዑ ግን ወግዓዊ ደብዳበ ካብ መንግስቲ ሶማል ከም ዘይተቐበሉ ንድምፂ ኣሜሪካ ሓቢሩ። ነቲ ጉዳይ ክምርምርዎን ኣብ መጻኢ ግብረ መልሲ ክህብሉ ምዃኖምን ድማ ኣመልኪቱ ኣሎ። በዓል መዚ ሲቪል ኣቪዬሽን ሶማል ተመሳሳሊ መጠንቀቕታ እውን ናብ ፍላይ ዱባይ ዝተባህለ መንገዲ ኣየር ኢማራት እውን ልኢኹ ኣሎ። ይኹን እምበር ነዚ መጠንቀቕታ ኣመልኪቱ መንገዲ ኣየር ፍላይ ዱባይ ክሳብ ሕጂ ግብረ መልሲ ኣይሃበን ኣሎ። ዩክሬን ኣብ ውሽጢ ሩስያ መጥቃዕትታታ ትቕጽለሉ ኣብ ዘላ እዋን፣ መንግስቲ እታ ሃገር ነቲ ብምዕራባውያን ሃገራት ብፍላይ ድማ ብከም ኣሜሪካ ዝወሃቦም ኣጽዋራት ኣብ ልዕሊ ሩስያ ንምጥቃሙ ተደጋጋሚ ሕቶታት የቕርቡሉ ኣብ ዘለዉ እዋን፣ ምክትል ቀዳማይ ሚኒስተር ዓዲ ጥልያን ንዘቕረቦ ተቓውሞ ብወገን ኤርትራ ሚኒስተር ዜና ኤርትራ የማነ ገብረመስቀል ንኢድዎ ኣሎ። ምክትል ቀዳማይ ሚኒስተር ዓዲ ጥልያን ኪዳን ሰሜን ኣትላንቲክ ንዩክሬን ዝህቦ ዘሎ ኣጽዋራት ኣብ ውሽጢ መሬት ሩስያ መጥቃዕቲ ንምፍጻም ኣብ ጥቕሚ እንድሕር ውዒሉ ናብ ዓለማዊ ኲናት ከምርሕ ይኽእል እዩ ብምባል ተቓውሞኡ ዝገለጸ ኮይኑ፣ ነዚ ድማ ሚኒስተር ዜና ኤርትራ የማነ ገብረመስቀል መግቢ ንሓሳባት ኢሉ ድሕሪ ምግላጽ፣ ኣብዚ ተራእዩ ዘይፈልጥ ስእነት ዓለም ለኻዊ መሪሕነት ዝረኣየሉ ዘሎ ወሳኒ እዋን ምዕሩይነትን ናይ ልቦና ቃላትን ክብል እዩ ነቲ ምክትል ቀዳማይ ሚኒስተር ዓዲ ጥልያን ዘቕረቦ ተቓውሞ ንኢዱ ዘሎ። ከም ዝፍለጥ ኣብዚ እዋን ዩክሬን ኣብ ውሽጢ ሩስያ መጥቃዕትታታ ኣብ ተስፍሓሉ ዘላ ግዜ፣ እቲ ካብ ሃገራት ኔቶ እትረኽቦ ከበድቲ ኣጽዋራት ኣብ ውሽጢ ሩስያ ንኽትጥቀመሉ እያ ብመንገዲ ፕሬዚደንታ ቮሎዲሚር ዘለንስኪ ተደጋጋሚ ሕቶታት እተቕርብ ዘላ። እዚ ይኹን እምበር ብሪጣንያ፣ ፈረንሳን ኣሜሪካን ወላ እውን ገለ ክፋል ኣጽዋራተን ንዩክሬን ክትጥቀመሉ እንተፈቐዳ፣ እቲ ከበድቲ ዝበሃል ኣጽዋር ግን ከቢድ ዓለማዊ ኲናት ከይለዓል ኣብ ውሽጢ ሩስያ ንኸይትጥቀመሉ እየን ክሳብ ሕጂ ኣጊደንኣ ዘለዋ። ኣብ ኣፍሪቃዊት ሃገረ ቦትስዋና ኣብ ታሪኽ ዕደና ካልኣይቲ ዝዓበየት ኣልማዝ ከም ዝተረኽበት ተገሊጹ። እዛ 2492 ካራት እትበጽሕ ኣልማዝ ኣብቲ ካናዳዊ ትካል ዕደና ሉካራ ዲያሞንድ ዘካይዶ ናይ ዕደና ቦታ እያ ተረኺባ ዘላ። ኣብ ታሪኽ ዕደና ከኣ ድሕርታ ብ1905 ኣብ ደቡብ ኣፍሪቃ ዝተረኽበት 3106 ካራት ዝዓቐና ኣልማዝ ካልኣይቲ ዝዓበየት ኣልማዝ ኮይና ተሰኒዳ ኣላ። እዛ ኣልማዝ ካብ ርእሰ ከተማ ቦትስዋና ጋቦሮኔ 500 ኪሎ ሜትር ርሒቑ ኣብ ዝርከብ ካሮወ ዝበሃል ናይ ዕደና ቦታ ከም ዝተረኽበት ተገሊጹ። መንግስቲ ቦትስዋና ድማ እታ ኣልማዝ ኣብ ታሪኽ እታ ሃገር እታ ዝዓበየት ዝተረኽበት ዕደና ምዃና ዕላዊ ገይሩ ኣሎ። ቦትስዋና ኣብ ዓለም ብዕደና ኣልማዝ ካብተን ዝተፈለጣ ሃገራት ኮይና፣ ብደረጃ ሃገር ካብ ዝቐርብ መጠን ኣልማዝ ድማ እቲ 20 ሚእታዊት ካብዛ ሃገር ዝመጸ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።